ጽኑዕ ዲስፕሊን ንዝያዳ ውሕስነት። ኣብ መወዳእታ ዝሓለፈ ወርሒ መጋቢት ብደረጃ ዓለም ብዝሒ መልከፍቲ ኮሮና ቫይረስ 500,000 በጺሑ ነይሩ። እዚ ኩነት እዚ ኣብ እዋኑ ኣዝዩ ዘሰንብድ ክስተት እዩ ነይሩ። ሕጂ ድሕሪ ሓደ ወርሒ ለበዳ ኮሮና ቫይረስ ብፍጥነት እናጋለበ ኣብ ዓለምና በቲ ሕማም ናይ እተለኽፉ ቁጽሪ ናብ 3.3 ሚልዮን ዓሪጉ ኣሎ። መቕዘፍቲ ህይወት ድማ ኣብዚ ዝተጠቕሰ ግዜ ብ885 ሚእታዊ ወሲኹ ካብ 26,000 ናብ ልዕሊ 233,000 ደይቡ ይርከብ። ኣብ ኣሜሪካ ንኣብነት እቲ መልከፍቲ ኣብ ባሕቲ ሚያዝያ ትሕቲ 100,000 ዝነበረ ኣብ ኣርባዕተ ሰሙናት ናብ ልዕሊ 1 ሚልዮን ዓሪጉ ክሳብ እዛ ዕለት እዚኣ ልዕሊ 63,000 ሰባት ቀዚፉ ኣሎ። በንጻር ናህሪ ናይቲ ለብዒ ብዝሒ ናይቶም በቲ ሕማም ተለኺፎም ዝደሓኑ ገና ትሕቲ ሓደ ሲሶ እዩ ዘሎ። እዚ ኣሃዝ ዘመልክቶ ናይ ምሕዋይ ተኽእሎ ዝዓበየ እውን እንተኾነ ዝወስዶ ግዜን ሃልክን ዝጠልቦ ሕክምናዊ ክንክንን ውጽኢታቱን ቀሊል ከም ዘይኮነ እዩ። እዚ ሕማም እዚ ዛጊት መድሃኒት ኣይተረኽቦን። መከላኸሊ ክታበት ንምርካብ ተብተብ ይበሃል እኳ እንተሎ፣ እቲ መስርሕ ካብ 12 ክሳብ 18 ኣዋርሕ ከም ዝወስድ እዮም ክኢላታት ዝገልጹ። እቲ ኣዝዩ ዝቐልጠፈ ኣብ መስከረም ክርከብ ይኽእል ይኸውን ዝብል ተስፋ እውን ኣሎ። እዚ ግን ዘይርጉጽ ሃንቀውታ እዩ። ክሳብ ሽዑ ኣብ ዘሎ ግዜኸ እቲ መልከፍትን መቕዘፍትን በዚ ናህሪ እዚ ኣበይ ክበጽሕ ይኽእል? እዚ ሕቶ እዚ ጌና ዘይተመለሰን ኣዝዩ ኣሻቓልን እዩ። ክታበት ምስ ተረኽበ እውን ናብ ኩሉ ክፋላት ዓለም መዓስን በየናይ ዋጋን እዩ ክባጻሕ ጌና ዘይተመለሰ ሕቶ እዩ። ኮሮና ቫይረስ ብዘይካ ብምስትንፋስን ቀጥታዊ ምትንኻፍ ሰባትን ኣብ ዝዓለወ ባይታ ካብ ሰዓታት ክሳብ መዓልታት እናጸንሐ ናብ ሰባት ክመሓላለፍ ዝኽእል ምዃኑ ካብ ናይ ቅድሚ ሕጂ ለበዳታት ዝያዳ ኣስጋእን ንምቁጽጻሩ ኣሸጋርን ገይርዎ ይርከብ። እቲ ዝበኣሰን ስክፍታ ኣዛይዱን ዘሎ ድማ ልዕሊ 30 ሚእታዊት ካብቶም ግዳያት በቲ ሕማም ተለኺፎም ከብቅዑ ዝኾነ ምልክት ከይረኣዩ ናብ ካልኦት ዘመሓላልፉ ምዃኖም እዩ። እቶም ምልክት ዘርእዩ እውን ኣብተን ቀዳሞት ኣርባዕተ ሓሙሽተ መዓልታት ጌና እቲ ምልክታት ከይተነጸረ ከሎ ነቲ ቫይረስ የመሓላልፉ እዮም። ስለዚ ከኣ እዩ ማሕበራዊ ምፍንታትን ካልኦት ናይ ምክልኻል ኣገባባትን ብምልኣት ከነተግብሮም እንቕሰብ። እዚ ለበዳ እዚ ብደረጃ ዓለም ኣኸቲልዎ ዘሎ ከቢድ ቁጠባዊ ዝሕታለን ማሕበራዊ ማህሰይቱን ንጎድኒ ገዲፍካ፣ ኣብ ትካላት ጥዕና ፈጢርዎ ዝርከብ ጸቕጢ ዘይጽወር እዩ። እተን ምዕቡልን ሰፊሕን ትሕተ ቅርጺ፣ ከምኡውን ዝተራቐቐ ቴክኖሎጂ ጥዕናን ሞያዊ ዓቕምን ዘለወን ሃገራት እውን ተዋሊኤን ኣለዋ። ሓቂ እዩ፣ ኣብ መብዛሕትኡ ከባቢታት ኣፍሪቃ እቲ ለበዳ ዛጊት ኣብ ትሑት ደረጃ እዩ ዘሎ። ይኹን እምበር፣ ቀለቤት ናይቲ ለበዳ ብቕልጡፍ ክብንጠስ እንተዘይክኢሉ፣ ትካላዊ ዓቕምን ውሁብ ኩነታትን ሃገራት ኣፍሪቃ ኣብ ግምት ብምእታው፣ ከኸትሎ ዝኽእል ዕንወት መቕዘፍትን ዝተዓጻጸፈ ከይከውን ከቢድ ስግኣት ኣንጠልጢሉ ኣሎ። ኣብ ከምዚ ዓይነት ሃዋህው እምበኣር፣ ትሑት ዝዓቕመን ሃገራት ብዘይካ ተሪር ስጉምቲ ካልእ ምውሳድ ዘድልዮ ነገራት የለን። መንግስቲ ኤርትራ ነዚ ብምግንዛብ፣ እቲ መልከፍቲ ካብ ዝተረኣየሉ ዕለት ጀሚሩ ቅልጡፍን ተሪርን ስጉምቲ ብምውሳድ፣ ኩሉ ሰብ ኣብ ቤቱ ኮፍ ክብል ዘገድድ፣ ክውንዘፍ ዘይከኣል መሰረታዊ ቁጠባዊ፣ ልምዓታውን ድሕነታውን መደባት ሃገር እናተሰላሰሉ፣ ካልኦት ንጥፈታት መንግስታውን ብሕታውን ትካላት ዝድርቱ መምርሒታት ብምውጻእ፣ ብኣጋ ንምቑጻዩ ይጽዕር ኣሎ። እቶም ኣብ ግንባር መኸተ ቅድሚት ተሰሪዖም ዘለዉ ሓኻይምና፣ ዝምልከቶም ኩሎም ኣባላትን ኣካላትን ብልዑል ተገዳስነትን ተወፋይነትን ሓጹር ለበዳ ከይሰፍሕ ይጽዕቱ ኣለዉ። ኣኽበርቲ ጸጥታን ምምሕዳራትን ትግባረ መምርሒታት መንግስቲ ንምርግጋጽ ብልዑል ንቕሓት ትኩርነትን ይከታተሉ ኣለዉ። ህዝቢ እውን ብወገኑ ሒደት ናይ ጥሕሰት ተርእዮቶ ተገዲፍካ፣ መምርሒታት ኣኽቢሩ ሞያዊ ምኽሪ እናተግበረ ብንቕሓት ክተሓባበር ጸኒሑ ኣሎ። እዚ ሃገራዊ ዲስፕሊን እዚ እምበኣር፣ እቲ ስግኣት ክሳብ ዝቕንጠጥ ብጽኑዕ ክቕጸል ዘለዎ እዩ። ርጉጽ እዩ፣ ዛጊት ኣብ ሃገርና ዝተረኣየ መጠን መልከፍቲ ውሑድ እዩ። የግዳስ ዘዛኒ እውን ኣይኮነን። ምኽንያቱ ምስ ባህሪ ናይቲ ለበዳን ዓለማውን ከባብያውን ኩነታትን ኣፍና መሊእና ተቖጻጺርናዮ ኢልና ክንዛረብ ኣይንኽእልን ኢና። ዝተማልአን ጽጹይን መጽናዕትን ገምጋምን ክሳብ ዘይተገብረ፣ እቲ ስክፍታ ኣብ ቦትኡ ክህሉ ኣለዎ። ብምልኣት ምቕንጣጡ ክሳብ ዝረጋገጽ ከኣ፣ በብእዋኑ ዝወጹ መንግስታዊ መምርሒታትን ማዕዳ ሰብ ሞያ ጥዕናን ብዕቱብነት ምትግባር የድሊ። ተደጋጊሙ ክግለጽ ከም ዝጸንሐ፣ እቲ ብዙሕ ዋጋ ዘየኽፍል፣ ቀለቤት ናይዚ ቀዛፊ ለበዳ እዚ ንምብታኽ ዘኽእል እንኮ መገዲ፣ ምሕላው ማሕበራዊ ርሕቀትን ጽሬትን እዩ። ክንዲ ዝኾነ፣ ነፍሲ ወከፍ ዜጋ ብቐዳምነት ንድሕነት ነፍሱ ምሕላው ማሕበራዊ ርሕቐት ኣገዳሲ እዩ። ብኻልኣይ ድማ ንድሕነት ህዝቡ ብልዑል ንቕሓትን ዜግነታዊ ሓላፍነትን ግድኡ ከበርክት የድሊ። በዚ ኣጋጣሚ እዚ ብኽብሪ ክጥቀስን ክምጎስን ዝግብኦ ህዝቢ ኤርትራ ኣብዚ ጽንኩር እዋን ብወለንትኡ ተበግሶታት እናወሰደ ጽጉማት ወገናቱ ኣብ ምርዳእን ንሓድሕዱ ኣብ ምትሕግጋዝን ዘርእዮ ዘሎ ጭውነትን ሰብኣውነትን እዩ። እቲ ተበግሶ ኣብ ውልቃዊ ምድግጋፍ ከይተደረተ ሃገራዊ ዓቕሚ ምክልኻል ለበዳ ንምስሳን እውን ኣብ ውሽጢ ሃገርን ወጻእን ዝርከቡ ዜጋታት ዘበርክትዎ ዘለዉ ገንዘባውን ንዋታውን ደገፍ እምብዛ ዘሐብን እዩ።